ናበይ ናበይ ሓተካ ኣሎ ሰበይ። መመሊስካ ትጉብጥ ኣብ ክንዲ ትቐንእ ኣብዛ ዓለም ሓላፊት ብህይወትካ ትጣላዕ ኣብ ክንዲ ብትዕግስቲ ህይወትካ ተምዕሮ ባዶ ርባሕ ኮንካ ከም ምሁር ደንቆሮ ግዜኻን ህይወትካን ጌርካ ዝረምሮ ከምቲ ዝተባህለ ዘይስንኻ ሑጻ ቆርጥመሉ ፈቐዶ ትዘርኦ ትዘይረሃጽካሉ ነብስኻ ዘይትኣምን ውሉፍ ኮንካ ሕሙም ጌጋ ኣብ ልዕሊ ጌጋ መመሊስካ ትደጋግም። ናበይ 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 ናበይ። ኣቲ ፍረ ሓፍተይ ተጋጊኺ ኢኺ። ኣብ ምንታይ ተጋግየ እስከ ንገረኒ። ምሽ ነዚ ስጋር ኣትሒዝክዮ ምሽ? ንገበነኛ እንታይ ዲኻ ትገብሮ ዘለካ? ሕራይ ተኣሲሩ ምስ ወጸስ ሰላም ክበኪ ኢልኪ ትሓስቢ? ገበነኛ ገበን ክፍጽም ከሎ ጥራሕ እዩ ዘይፈርሕ። እምቧ፣ ገበን ንኽፍጽም ዘይፈርሕ ሰብሲ ድሕሪ ገበን ክፈርሕ? ገበን ንኸይፍጽም ዝፈርህ ሰብ ጥራሕ እዩ ንጅግና ዝብሎ። እንታይ ኢኺ ትብሊ ዘለኺ ኣይተረድኣንን። ስማዕ እንዶ፣ እዛ ኣስጋርት ሒዘዮ ዘለኹ፣ ምስ ወጸት ከይገብረኒ ኢኻ ፈሪህካ? ዝሓረቐን ዝጓየን ሰብ ዶ ትንዕቖ ኢኻ? ኦኬ ሕራይ፣ ዝወሰድክዎ ስጉምቲኸ ፈቲኻዮ ዶ? ክፈትዎ እንተ ደኣ ኮይነ፣ ሳዕቤን እንተ ዘይብሉ ጥራይ። ንሮሮስ እኮ ስግረ ዶብ ክወስዳ ኢሉ እዩ መጺኡ ነይሩ። ኣብኡ ስታ ክገብራ እዩ ትሓስብ ኣለኻ ዶ? እወ፣ ጽሉእ እኳ ምሳኺ እምበር ምስ ሮዳስ የለን። ንዓይ እንታይ ድዩ በዲሉኒ? ኣይትፈልጥን ዲኻ? እወ፣ እንታይ ከም ዝበደለኪ ደኣ እፈልጥ። በደሉ እኮ ኣብ ልበይ እምበር ኣብ ልቢ ሮዳስ የለን። ኣቲ በጃኺ ኢለኪ፣ እዚኦም ሰይጣውንቲ እዮም፣ ሰባት ከይመስለኪ። ሓብትኻ ግን ብቑስሊ ልባ ከም ዘይትሓድር ርእያ። ብቑሱል ልብኺ ስለ ዘይትሓድሪ ጌርክዮ። ስማዕ እባ፣ ምሽ ንስኻ ትፍክረሉ ነይርካ? ብውዕዩ ከሎ ደኣ ፍክሮ ኣለዎ ነይረ። ሕጂ ደኣ እንታይ ረኺቡ ፈኸራኻ ዝሒሉ? ኣበይ እሞ ሽዑ እንዶ ይረኽቦን። ክገርመካስ ሕጂ እውን ብኣኻ ክጠራጠር ጀሚረ ኣለኹ። ብኣይ ደኣ ብምንታይ ክትጠራጠሪ ዘለኺ? ጥርጣረ ኣይነግረካን እየ፣ ምኽንያቱ የብግሶ ስለ ዘሎ። ፍረ፣ ወላ ሓንቲ ነገር ኣይተረድኣንን። ሓወይሲ ንሕግን ንገበነኛን ፍልልዮም ዝፈልጦም እዩ ዝመስለኒ ነይሩ። ኣንቲ ኣይፈልጦን ኮይነ ስለ ዘይኮንኩሲ፣ ህይወት ሓፍተይ ከይስእን ስለ ዝፈራሕኩ እየ ከምኡ ዝብለኪ ዘለኹ። ኣነ ብሓቅን ኣብ ሓቅን ትነብር ነብሲ ጥራይ እያ ክትህልወኒ ዝደሊ። ክትፈልጢ፣ ምስ ኣስጋሪ ምብኣስ ማለት ምስቲ ዝጸነተ ዳይኖሶር ምስኡ ምብኣስ ማለት እዩ። ዳይሞን፣ ይፈትወካ እየ፣ ሓወይ ኢኻ። ሕጊ ተጥሒስካ ግን ንዓኻ እውን ኣይምሕረካን እየ። ዎ፣ ኣነ ተጋግየ ጓለይ፣ ሶሪ። ባራ ዓርከይ፣ ዝሑል ቢራ እንዳሰተና ዝሑል ዕላል ነዕልለሉ ቦታ ምረጽ። ደሓን ቦታ ምምራጽ ጸገም የብሉን። እንታይ ደኣ እሞ ጸገም? ጥራይ መን እዩ ዝኸፍሎ እቲ ቢራ? እቲ ዓዳሚ ዶ ዋላስ እቲ ተዓዳሚ? ወይለ፣ ክንደይ ዲኻ ክትሰቲ? ኣንታ ንሱስ እቲ ዕላል ናይ ዝውስኖ። በቃ፣ ዘውዓለ ከውዕለናስ ንኺድ ጥራይ። ኣንታ ቦታ ደኣ እውን እንዲዩ ክጸንሓና፣ ናበይ ከይከይድ ኢኻ ፈሪህካ? ኣነ እየ ዝኸፍሎ፣ ንኺድ ጥራሕ እኮ እየ ዝብለካ ዘለኹ። ደሓን ስምዓኒ እሞ፣ ልበይ ክረግኣለይሲ፣ እዚኤን ኣለዋኒ ጥራይ በለኒ። ኣንታ ባህሪ፣ ነዚ ዋዛስ ከይመነኻዮ ኣብ መሬት ክትኣቱ? ንመሬት ደኣ መና ክቕድም እዩ ተሓዚኡ ኣለዎ። ስማዕ እንዶ፣ ሓደ ወዲ ሓብተይ ክምርዖ ደልዩ ኣሎ። እቲ ወዲ ገነት ሓፍትኻ ድዩ? ወይለይ፣ ኣንታ ዘይረሳዕካያ እባ። ገነት ሓላል ደኣ ትርሳዕ ዶ ኮይና ኢልካ? ኣይትርሳዕን እያ እዛ ሓብተይ፣ ዳዕሮ እንድያታ። መን እዮም ደኣ ምርዖ ኣሎ ወዲ? እቲ ንእሽቶ ተምሃራይ ኮለጅ እዩ ክምርዖ ደልዩ ዘሎ። ዋእ! ከመይ ከመይ ድዩ ነገር? እቲ ዓቢ ዓቢኡ ከሎሲ ንእሽቶ? መሪጽዋ ዘሎ ጓል ድማ መማህርቱ እያ። እሞ ጸኒሖም እዮም እዚኦምሲ። እመስሉ ወ። እስከ በል፣ ትምህርቲ ኸ ወዲኦም ድዮም? ኣይትሕትየኒ፣ እዚኣስ እዝግነ ይፍለጠኒ። መን ደኣ ትበሃል እታ ጓል? ጓል መን ከ እያ? ኣበይ ዓዳ? ነጃት ስዒድ ዓሊ እያ ትበሃል ኢሉኒ። መን ስዒድ ኣንታ? ኣታ እዚ ጸሊም ሰብኣይ ረጒድ ኣብዚ ሱቕ እንዳ ክዳውንቲ ዘለዎ? ስዒድ፣ ስዒድ፣ ስዒድ። ወይለ፣ እቲ ትፈልጦ ዲኻ? እንታይ ትፈልጦ? ትፈልጦ ጥራይ? ትፈልጦ ተኾንካ ጨሪስና ኣለና። ንዑ ኢና ጓል ሃበና ክንብሎ ንኸይድ ዘለና። ሃበ ወዲና ኢልካ ዘረባ። ጠረሽና ትበሃል የለን። እቲ ዘስማዕኻኒ ዘተዓራርፍካኒ ኸ? ኣይ። ዋ፣ ንዓና እዩ ደኣ። ኣታ ክንደይ ኢኻ ከሰቲ? ኣንታ ደሓን እቲ ዕላል ናይ ዝውስኖ ንዓና ኢና ክትርኢ። ንኺድ ጥራይ ኢና። ሕራይ። ሃብቶም ነጊረካ ዶ? ብዛዕባ እንታይ? እንታይ? መጽሓፍ ክጽሕፍ ሓሲበ ኣለኹ እንተኾነ። ኣይነገርከናን። ደሓን፣ ሕጂ ኸኣ ነግረካ ኣለኹ። ንመጽሓፍ ደኣ ክትጽሕፍዮ ዲኺ ዋላ ንሱ እዩ ክጽሕፈኪ? እንዳጸሓፈኒ ክጽሕፍ እየ፣ ኣጆኻ ኣይትሸገር። ኢሂ፣ ደራሲ ምዃን ኢኻ ገይርካ? ኢሂ፣ እንታይ ዶ ኮይነ? ማለተይሲ፣ ጸሓፋይ ንኸምኡ ጸሓፋይ ስቐንኣሉ እዩ ዝበሃል። ስምዕኒ እንዶ፣ መጽሓፍ ኣብ ርእሲ ከመይ ዲኺ ትርእዮ? መጽሓፍ ደኣ እሞ ንሓደ ዛንታ ወረቐት ምጽሓፍ እዩ። ካልእ ኣለዎ ድዩ? ጥራይ? ኣብ እግሪ ናይቲ ጽሑፍ ከኣ ደራሲ ኢልካ ሽምካ ተንብብ። That's it፣ ከምኡ ዶ ኣይኮነን? እወ፣ ከምዚ ተኾንኪ ደኣ እሞ ክትጽሕፊ ትኽእሊ ኢኺ። ከምዚ ተኾይኑ ማለትካ ድዩ? ኣንቲ ማለተይ ደኣ በሊ እምበር፣ ማለተይ ንዓይ ዶ ይምልከተኒ? ንሱ እሞ ግደፎ፣ ሓንቲ መሓዛይ ነይራ ስክሮዶር ክኸይድ ኢላትኒ። እሞ እንታይ ኢልክያ? እንዳ ትረፍኪ ኢለ ከይተሓለልኩም ኢለያ እምበር። ትረፊ ምስ በልክያ ከ ተሪፋ ዶ? ዋ፣ ኣብያትኒ፣ ትሰምዕ ሰብ ኣይኮነትን። ደሓን ኣይትሸገሪ፣ ሓዊ ምስ ሰንደደካ ኢኻ ትረኽቦ። ማለተይሲ ኣነ ነቲ ስቓይ ስለ ዝሓለፍኩዎ። ኣቲ እሞ እቲ እዝንኺ ዘይትብያ ንስኺ። ኣነ ደኣ እሞ ብዘይካ እተን ክልተ እዝኒ ካልእ እዝኒ ኣለኒ። ገለ ሰባት እኮ እዝኒ ንመልክዕ ጥራሕ ከም ዝጥቀሙሉ እዮም ዝፈልጥ ኣነ። ኣታ ሃብታሙ፣ ተኺኢልካ ደኣ ንስኻ ደይትዛረባ? ኣነ ክዛረባ? እንታይ ክብላ? ይትረፍኪ ዓዲ ጓና ጽቡቕ ኣይኮነን ኢልካ ትምዕዳ። ደሓን፣ እታ ዓዲ ጓና ሪኣቶ ምስ ተመልሰት ከምኡ ክብላ ይሕሻ። ህዋ! ሽዑ ትሰምዓኒ ምዃና ርግጸኛ እየ። ኩሉ ግዜ ተማዓድካያ። ንዓኺ ደይትቐርበኪ፣ ንዓኺ ደኣ ደይትሰምዓኪ። ክገርመካ ኸኣስ፣ ገንዘብ ሃብኒ እኮ ኢላትኒ። እንታይ? ገንዘብ ሂብክያ? እንታይ ደኣ እሞ ክገብር? ሂበያ እምበር። ንስኺ እውን ገበነኛ ኢኺ። ገበነኛ? ልሰልካ ኣይኮነን፣ ገጽካ ክርኢ ከማን ደስ ኣይበለኒ። ኣነ ምንታይ ከይደክም ኢኻ ትስከፍ ዘለኻ? ኣነ ብዛዕባ መን እየ ክስከፍ? ብዛዕባኻ? ጓል ከም ዘፍቀርካ፣ ክትምርዖ ከም ዝደለኻን ኣነ ብሰብ ክሰምዖ ትደሊ ኣለኻ? ሕጂ እውን ብሰብ ምስማዕካ ጉሄ ኣለኹ። እንታይ ኢልካ? ኣታ እንታይ ኢልካ ኣይትበለኒ። ሻም። እንታይ ኾንካ? ኣንታ እንታይ ኢኻ ተኣሽኳ ትምልሰለይ ዘለኻ? እንታይ ዶ በዲለካ? ንዓይ ኣይበደልካንን። እስኪ ንገረኒ፣ ሕነ መን ኢኻ ትፈዲ ዘለኻ? ሕነ እኳ ምዕራፍ ኣሎ፣ እንድሕር ትፈልጦ ኮይንካ። ኣታ እንታይ ማለት እዩ? እንታይ ኢኻ ትብል ዘለኻ? ኣታ ከም ዘይተረድኣካ ኣይትኹን። ማለተይሲ ንዓኻስ እንታይ በዲለካ እየ እስከ? ንገረኒ እስከ። ንስኻ ንዓይ ክተታልለኒ ክትብድለኒ ኣይትኽእልን ኢኻ፣ ዓቕሚ የብልካን። ኣሃ፣ ናይ ማሞ እዩ ዘዛርበካ ዘሎ ማለት እዩ። ንንብዓት ኣደይ ግን ኣነ ደው ኢለሉ ኣለኹ ኣብ ቅድሜኻ። ደው ኢልካ እሞ እንታይ ኢኻ ትገብር? ማማ ኣይነገረትካ ድያ? ንዓይ ደኣ እሞ ዶ ይድውለለይ ደላ? ምሽ ምድዋል ኣቋሪጻ ኣላ ናባኻ? እንታይ ኮይና ትብል እስከ እስኻ? እንዴ፣ እንታይ መፈሊጠ? ኣነ ክነግረካ እየ። ካብ ሕጂ ኒኔው ውላደይ ኣይኮንካን በሎ ኢላትኒ እያ። እስኪ ድገመለይ እቲ ክትብሎ ዝጸናሕካ። ክደግመልካ? ሕራይ፣ ንሳስ ከምኡ ኢላ። ንስኻ ከ እንታይ ኢልካያ? ንዓይ እውን ሓወይ ኣይኮነን ኢለያ ኣነ ኸኣ። ብራቮ! እሞ ሕጂ ክኸይድ ዶ? ጽናሕ፣ ናበይ ክትከይድ? እቲ ጉቦይ እሞ ሃቡኒ። ንሳ ኣደነታ ትሕኾኮ። ንስኻ ኸኣ ሓውነትካ ደምስሶ። ኣይግድሰንን እየ ኣነ። እምቧ! ጉቦኻ ልዕሊ ጉቦኻ ነዲያ ኣንቢዕኻ ገንዘብ ወሲድካስ ሕጂ ኸኣ ገንዘብ ደሊኻ? ኣታ! ከምዚኣ እንድሕር ኮይና ደኣ ኣነ ንስኹም ደይ ቤት ፍርዲ ኢና ንኸርም። ዓሻ እንዲኻ ንስኻ ደኣ ደይ ቤት ፍርዲ ኢኻ ትኣምን። ንዓይ ዓሻ ትብለኒ ኣለኻ? ኣበዲ ደሎ ይታዚ። ኤርምያስ፣ ዓርኪ ዳይሞን ሓወይ ምዃንካ ኣነ ብጣዕሚ እየ ሕጉስቲ። ምስ ዳይሞን እኮ ናይ ነዊሕ እዋን እዩ ዕርክነትና። እፈልጥ እየ፣ ግን ዳይሞን ካባኻ ብዙሕ ነገር እዩ ዝደሊ። ኖ፣ ኣነ ካብኡ ዝደልዮ ይበዝሕ። ንዓባ ነብስኻ ኣይተነኣእሳ። ፍረ፣ ደቂ ሰባት ኮይና፣ ደቂ ሰባት ከኣ እንዳተመራራእና ክንነብር ባህርያዊ እዩ። እዚ ፍልስፍናኻ እሞ ንግዜኡ ሓንሳእ ይጽንሓልና። ኖ፣ ፍልስፍና ኣይፈለጥክዮን ኣለኺ። እዚ ፍልስፍና ኣይኮነን። ስምዓኒ፣ ሕጂ ኣነ ዓቢ ምስጢር ናተይ ክነግረካ እየ። ዋእ፣ ሓውኺ ዘይፈልጦ ምስጢር ክትነግርኒ? ምፍላጥ ደኣ ፈልጦ እዩ፣ ግን ሳዕቤኑ ቀሊል እዩ ዝርእዮ ዘሎ። ደስ ኣይበለንን፣ ግን ደሓን ክሰምዓኪ እየ። ኣነ ብካንሰር ናይ ጡብ ዝሳቐ ዘለኹ ሰብ እየ። ካንሰር? ኖ፣ ኣይትሰንብድ። ዋላ እውን ዳይሞን ንኸይሰምዖ ብዙሕ እየ ጽዒረ። ኖ፣ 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 ኖ። ግድን ዳይሞን ብዝኾነ ተኣምር ክፈልጦ ክኽእል ኣለዎ። ሕጂ ንዓኻ ግን ዓቢ ሓላፍነት ከሰክመካ እየ። ዋ፣ ንዓይ እውን እኮ ሓወይ እዩ። ሰብ ኣብ ዓለም ኣይነብርን እንድዩ። ኣነ ኸኣ ኣይነብርን እየ። ዋ፣ ፍረ፣ ከምኡ እባ ኣይትበሊ። ፈትየ ኣይኮንኩን ከምኡ ዝብል ዘለኹ። ጥራይ ንስኺ ካብ ጭንቀት ነብስኺ ርሕቕያ፣ ነብስኺ ተኸናኸኒ። ካንሰር ሞት ምዃኑ እፈልጥ እየ። ከም ዘይሞት ከኣ እፈልጥ እየ። ሞራልኪ ግን ፈትየዮ ኣለኹ እንዴ፣ ክትነብሪ ኢኺ ከኣ። ኣቲ ዘይትእለይ። ክእለ እንተ ዝደሊ ቅድሜኻ ተገቲረ ኣለኹ። ክረግጸኪ እሞ ስሕጋግ ክትቅበሊ ኢኺ ትጽበዪ ዘለኺ። ፈልጥ፣ ገንዘብ ከም ዘለካ ፈሊጠ እንድየ ኣብ ቅድሚ መኪናኻ ደው ኢለ ዘለኹ። ኣቲ፣ ተኣለይ ወይ በዛ መኪና ገይረ ክኣልየኪ እየ። እሂ፣ ክንደይ ድየን ተሪፈናኻ ደኣ ትፈርሕ ዘለኻ? እንታይ ከ ዝተርፈኒ ትብሊ ዘለኺ? ኣንታ ዘይሰማዕናዮ ድዩ መሲልካ? ዋ፣ ነየናይ? እቲ ካብ ሓትነይ ብሽጣራ ዝወሰድካዮ ገንዘብ ፈሊጥናዮ ኢና። ገንዘብ? ናይ ምንታይ ገንዘብ? እንታይ ኮይነ ዘይፈልጥ? ቀርሰንቲ ዘይሓዙኻ ከለዉ ከም ዝሓዙኻ ኮንካ ነዴኻ ገንዘብ ስደድለይ ከም ዝበልካያ ጽቡቕ ጌርና ንፈልጥ። ኣንቲ ጓል ነገር ከይተምጽኢ። ኪድ ብዘይ ጓል ብለ። መን መን ነጊርኪ? እዛ ምድሪ ነጊራትኒ። ኣቲ ሓፍትና፣ ኣነ ሲረስ እየ ዝሓተኪ ዘለኹ። ኣነ እውን ቁም ነገር እየ ዝምልሰልካ ዘለኹ። እሞ ነጋሪኺ ትነግርኒ ኢኺ? ጠባይ ተጌርካ ደኣ ነግረካ እምበር። ሻም ሓወይ ድዩ ነጊርኪ? ወሪድዎ፣ ተውሳኺትሉ ሻም። መን ደኣ? ማማ? እንታይ እዩ ዝቐልወካ ዘሎ? ክነግረካ እየ ምሽ ኢለካ? ሓሶት ስለ ዝኾነ እኮ እያ። ዋ፣ ሓሶት ድዩ? ኣቲ ጻዕዳ ሓሶት ከማን። በል ኣይነግረካን እየ ኣነስ። ይህ እንታይ ክትነግርኒ? ነታ ዝነገረትኒ ንስኺ ሓሳዊት ኢኺ፣ ዘይገበሮ ንሱ ኣልዕላ ኣቢልኪ ክነጊርክኒ ኢለ ክዛረባ እየ። ነጋሪትኪ ግን ጓል ምዃና ፈሊጠ ስለ ዘለኹ ደሓን። ሕጂ ንኹለን ደቂ ኣስመራ እስኺ ዲኺ ነጊርካያ ንማርታ እንዳበልካ ከም ትኸይድ። ኤደን እየ ዳይሞነይ። ኤደን? መን ኤደን? እዋእ፣ ኣነ ኤደን ጠፊኤካ? ኣሃ፣ ንስኺ ዲኺ ደኣ? መቕዓጻ ዶ እዛ ቴሌፎን? ዋእ፣ እንታይ ኮይኑ ኢልካ ክትዓጽዋ? ኣቲ ጓል ክረኽበኪ ፈቓደኛ ኣይኮንኩን። ኢሂ፣ እንታይ ዶ በዲለካ እየ፣ እታ ዳይሞን ሓወይ? እንታይ? ካብ ልቢ እኮ እየ ዘፍቅረካ ኣነ። ንስኺ ዶ ኣይኮንክን ንዓይ ከየፍቀርኪ፣ ምሳይ ከይተረዳዳእኺ፣ ኣብ ጥራሕ ጎልጎል ገዲፍክኒ ዝኸድኪ? ፈሪሐካ እየ እምበር ክነግረካ ግበኣኒ ነይሩ። ስምዕኒ ጽብቕቲ፣ ፍቕሪ ሕልሚ ስለ ዘይኮነ ክድገም ስለ ዘይከኣል፣ ታዊኸ ኣለኹ። እንታይ ኢኻ ደሊኻኒ? ታዊኽካ ከም ዘለኹ እፈልጥ። ጸሊእክኒ ከም ዘለኹ እፈልጥ። ግን ክሓተኪ እየ። እቲ ቀደም ዝነበረ ዕዙተይ ንዓኺ እንታይ እዩ? ንስኻ ደኣ እሞ ስጋይን ዓጽመይን ዝበላዕካ ጨካን ኣራዊት እንዲኻ። እዚ ሕጂ ፊትኪ ዘሎ ዕዙተይ። እዚ ሕጂ ፊተይ ዘሎ ኸኣ ከም ዝተታሃለኒ ኮይኑ ይስምዖ ኣሎ። ኣብ ክልቲኡ ትጋገዪ ኣለኺ ምስራ ሓፍቲ። ኣታ ስማዕ፣ ሎሚ ኮንኩን ምሳኻ ተጋግየ ኣነ። እወ፣ እቲ ቀደም እንዲኺ ትብሊ ደሊኺ። Past is always past። እቲ ሕሉፍ ዑዘዲን ረስዕዮ እብለኪ ኣለኹ። በዳሊ ተረስዐ፣ ተበዳሊ ዝርስዕ መስለካ? ዝበደልኩኺ ረስዕዮ ኣይኮንኩን እብለኪ ኣለኹ። ክሕብሕበኪ፣ ኣቦ ውላደይ ክኸውን ተስፋ ሃብኒ እየ ዝብለኪ ዘለኹ። እወ ክትደፍር፣ ነየናይ ቆልዓ ኢኻ ንስኻ ኣቦኡ ክትከውን? እንታይ? ነቲ ካባኺ ዝወለድክዎ ድየ ክብለኪ ትጽበይኒ ዘለኺ? በጃኻ። ሕጂ ደላ ምጽላል ንንብዓትን ጽምዋን ተጻዊራቶም ስለ ዝኾነት ይኣኽላ ሕጂ። ይኣክል በጃኻ። ጽምዋን ንብዓትን ጥራይ ዘይኮነ፣ ዋላ ነቲ ትምክሕተኛ ዑዘዲን እውን ስዒርኪ። እንታይ ኢኻ ትደሊ ዘለኻ ካባይ? በቃ ሰብ ኮይነ ስለ ዘለኹ መጀመርያ ሳምሐኒ ክብለኪ ደልየ። ሕራይ መስሙሕ ኢለካ ወደይ። ኣልሓምዱሊላህ። እሞ ክንምርዖ ዶ? ምስ መን ክትምርዖ? ምሳኺ። ንዓይ እኳ እስኻ ልበይ ዝሰበርካ ፍጥረት ኢኻ። ሕጂ ሕራይ ክብለካ ትጽበ ዲኻ? ሕጂ ኮለል ከይበልኪ። ኣነ ምሳኻ መርዓ ኣይደልን እየ ዲኺ ትብሊ ዘለኺ? ኣነን ወደይን ምሳኻ ሓዳር ክንገብር ኣይንደልን። ዝወሰድካያ ስጉምቲ ብጣዕሚ እዩ ገሪሙኒ ዘሎ። ክንደይ ማንካ ክገብረልካ? ሰለስተ። ትሕመኒ። በቃ። ስለምንታይ ከምኡ ገይረ ኢልካ ትግምት ዳይሞንድ? ኣታ ሃብቶም ሓወይ፣ ካባይ ደኣ እንታይ ዓይነት መልሲ ኢኻ ትጽበ ዘለኻ? ኣርቲስት ክሳብ ክንድዚ ንዓለምን ንሰብን ዘፍቅር። ንዘይወለድካዮ ውላድከ ውላደይ ኢልካ ምቕባልከ? እዚ ዕሸል ኣብ ከብዲ ፍረ ዘሎ ሓደ መዓልቲ ምስ ኣቦኡ ከራኽብ እዩ። እ? እንታይ ኢኻ ትዛረብ ዘለኻ? እሞ ተተራኸቡኸ? ወዲ ፍረ ሓፍተይሲ ኣቦይ ኢሉ ክቕበሎ? እወ። እቲ ቆልዓ ኣቦይ ክብሎ እዩ፣ እሱ ኸኣ ይቕሬታ ሓቲቱ ወደይ ክብሎ እዩ። ሶሪ ሃብቶም ሓወይ፣ ደፊረካ ደኣ ከይከውን እምበር፣ እዚ ትዛረቦ ዘለኻ ዘይእመንን ዘይመስልን ኢኻ ትዛረብ ዘለኻ። ኣነ ንፍረ ኣብ ሽግራ ንእሽተይ ተስፋ ተረሂበያ፣ ከመይ ገይረ ደኣ እሞ ሰብ ክበሃል ዳይሞንድ? ናትኩም ናይዞም ኣርቲስትሲ ብጣዕሚ እዩ ዝገርመኒ ኣነ። እንታይ እዩ ዝገርመካ ዘሎ ብዛዕባይ? እንታይ እዩ እዚ ናትካ ነገር መመሊሱ ዝገርመኒ ዘሎ? ሃብቶም፣ ሓንሳእ ብደም ዝደለየካ ጸላእየይ ትኸውን። ሓንሳእ ከኣ ቁሊሕ ኢለ ክርእየካ ዘይክእል ፈታውየይን ሓላየይን ትኸውን። እቲ ንስኻ ክትሓርቕ ከለኻ ኣነ ኣይሓርቕን እየ። እቲ ንስኻ ክትሕጎስ ከለኻ ከኣ ምሳኻ ኣይሕጎስን እየ። እዋ፣ ከመይ ደኣ ኣሎ እዚ ትግርኛኻ? እቲ ሓጎስ ቀዲመ እየ ኣብ ውሽጠይ ተሓጒሰ ዝውድኦ። ሕራይ፣ ሓንቲ ሕቶ ኣላትኒ። ዓቕመይ ተኾይና ጥራሕ እየ ክምልሰልካ። ደራሲ፣ ጸሓፊ ዛንታ፣ ከመይ እባ እቲ ፍጥረቱ? ማለትሲ ከመይ እዩ እቲ ዓለሙ? ደራሲ፣ ኣነን ንስኻን ክንሪኦ ዘይንኽእል፣ ንሱ ግን ዝርኢ ፍጥረት እዩ። ካብ ፍጡር ዘይፍጠር ፍጡር። ምስላ ኣዕራብ እፈትዎ እየ ዑዘዲን ወደይ። እንታይ ከኣ እብሉ መሲልካ፣ الفصاحة جبت الفضيحة። ኣፈኪርካ ዓዕ ኢልካ ከይድካ። እንታይ ደኣ ሕጂ ትም ኢልካ? ኣብያትኒ። ምጽላል ድያ? እወ፣ መስላ። እንታይ ዲኻ ኢልካያ? መጀመርያ ዝበደልኩ ተሳምሐኒ። ኩሉ እቲ ዝኽእሎን ዘይክእሎን ጥበብ ተጠቂመ ለሚነ። በል፣ ሓደ ነገር ከጠንቅቐካ እየ። ሕራይ ኣጠንቅቐኒ ክሰምዓካ። ብኢማና፣ ኩሉ እቲ ንስኻ ዝበልካያን ብልዓክስ ንሳ ዝመለሰትልካን ከየጉደልካን ከይወሰኽካን እስኪ ንገረኒ። ምጽላል፣ ኩሉ እቲ ኣነ ዝበደልኩኺ በደል መጀመርያ ሳምሐኒ። ኩሉ ነገር ገዲፈ ክኽሕሰኪ። ሓደ ጌጋ ኣሎ። እዋ። ቀጽል። እቲ ናይ ቀደም ዑዘዲን ዘይኮነስ ካልእ ዑዘዲን እዩ። ኩሉ ነገር ገዲፍኪ ውላደይ ከዕቢ ኣነ ሓዳር ክንገብር፣ ሓዳር ክገብረልኪ ለሚነ። ሕጂ እውን ካልኣይ ጌጋ። ኣንታ ባባ እሞ ኩሉ እንዶ ጌጋ ጌርካ እዩ። ዑዘዲን፣ ኣየናይ እቲ ቅኑዕ ባባ ክብላ ዝነበረኒ ኢልካ እንዶ ሕተተኒ። ንዓይ ዝወለድካ ኣቦስ እሞ ኸኣ ብኣእምሮ ንዓይ ምንኣሰይ ዝኾነት ጓልሲ እንታይ ክብላ ከም ዘለንስ ክትነግረኒ ድየ ክጽበ? ተኣማሚነስ ክነግረካ እወ ተዳልየ ኣለኹ እኮ እየ ዝብለካ ዘለኹ። ያላ በል ንገረኒ። ዑዘዲን እየ ሕጂ ኣነ። ባባ እንዳበልካ እባ ተዛረብ፣ ምሽ ተቐያየር። ያኺ ኣነ ምስ ምጽላል እየ ዝዛረብ ዘለኹ። ኸላስ ኣነ እየ ሸኽ ጽንሕ ቀጽል። ባባ ደንጒኻና እኮ። ገዲፈ ኣለኹ። ይሄ እንታይ ተረኺቡ? ማለተይ ንምጽላል ንዑዘዲን ሕራይ ክምርዓዎ እየ ከም ትብል ገይረ ሒዘልካ ክመጽእ የብለካ ኣለኹ። ኣንታ ባባ፣ እቲ ጥበብካ ተትነግረናስ ምተጠቐምናሉ። ጥበብ ኣረጊት እሞ ብእምሮ መንእሰይ መዓስ ተቐባልነት ኣለዎ ኮይኑ? ንርኢ። እንታይ ኢኻ ክትርኢ ትጽበ ዘለኻ? ጥበብካ ኣሚነ ንዓይ ክትምርዖ እንተመጺኣ ንሪኦ። ሽፋ ዝኾነ ዘረባ ከሎ፣ ያኽ ባባ፣ ጽቡቕ ዕድል ይምነየልካ ኢልካ ትሰድኒ። ኸላስ። እውይ፣ ኣንቲ ዘይነገርኩኻ። ንሜላት መሓዛኺ እንድየ ረኺበያ ነይረ። ንሜላት ዲኻ? ኣንቲ ሰብ ክትከውን ደልያስ ፈጺሙ እኳ እዩ ምዃን ኣብይዋ። ኣሳራ እሞ ድርብሽቲ እንድያ፣ ኣይትግጥማን ዲኻ? ማርቲ፣ ወይተር ጀሚራ ከም ዘላኸ ፈሊጥኪ ዶ? ብቐደሙ ከማን ፋቻን ፎርማን ንወይተር እያ ተሰሪሓ። እንታይ ኢላትኒ መሲልኪ? ምልዕዓል፣ ምጭዳዕ፣ ምምንዳል፣ ኩሉ ከልየ ኢላትኒ። እዋ፣ ምልዓል ገዲፈ ኢላትካስ ኣሚንካያ? 80 ካብ 100 ደኣ ኣሚነያ። ጎልብጦ በል። 20 ካብ ሚእቲ ኣሚንካ፣ 80 ካብ ሚእቲ ከይትኣምና። ኣቲ ንዓኺ ኣሚነ እየ ዝብለኪ ዘለኹ እምበር፣ ንዓ ዶ ኣሚነ እየ? ፈጋር፣ ምስራቕ ገዲፈዮ እየ ኢልካስ ትኣምኖ? ክገርመኪ ኸ፣ ዋላ ሻርቢ ኣቋሪጻቶ። ኣታ ን50 ዓመት ዝኣክል ጨራሪማ እያ ክሳብ ዝኣኽላ። ዋእ። እሞ፣ እቲ ናባኺ ዝሰደደቶ መልእኽቲ ዶ ክነግረኪ? ጽቡቕ ተኾይኑ ጥራይ ኢኻ ክትነግረኒ ትጽበ። ናበይ፣ ናበይ፣ ናበይ ንምብጻሕ? ናበይ፣ ናበይ ቁሩብ ዘይትጎርር? ናበይ፣ ናበይ፣ ናበይ እዩ ኣንፈትካ? ናበይ፣ ናበይ ህልውውት ኮንካ? ናበይ፣ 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 ናበይ? ናበይ፣ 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 ናበይ?